ሰላም ሰላም ክቡራት ተኸታተልቲ ተጋሩን ኤርትራውያንን፣ ሎሚ እውን ከምቲ ናይ ኩሉ ግዜ ብሓደሽትን ኣነጋገርትን ቪድዮታት ተመሊሰ መፂአ ኣለኹ። ኣብ ናይ ሎማዓንቲ ምድላውና እዚኣቶም ክንርኢ ኢና። Look at how this woman gave birth successfully. ኩሉ ሰብ በቃ ሱቕ ይብል፣ ኩሉ ሰብ ሱቕ እንድሕር ኢሉስ ንየሕዋትና መን እዩ ድምፂ ክኸውን? ሰበር መረጃ ከኤርትራ። የኤርትራ ሚኒስትሪ ኦፍ ኢንፎርሜሽን የማነ ገብረ መስቀል ከግማሽ ሰዓት በፊት ባወጣው መግለጫ የአቢና የአቢይ ተላላኪዎች የአቢይ ኣጆኻ ኣይትንክፈካ፣ ኣይትሰምዕ ጥራይ፣ ስቕ ኢልካ ብላዕ። ስቕ ኢልካ ብላዕ ጥራይ። ደቂሰ ነረስ ተረዲኽኒ ከመይ ገራትኒ ልበይ ትክ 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 ኢላትኒ። ኣነ ካብ ዝኸድኩ ጥራይ መስለኒ። እዚ ምድላው ተተመቺኩም ድማ ሼር፣ ላይክ፣ ሰብስክራይብ ምግባር ከይትርስዑ። ሕዚ ናብ ናይ መጀመርያ ምድላውና ክሕልፈኩም። ናብ ናይ መጀመርያ ምድላውና ንሕለፍ ቤተሰብ። ኣታ ክበካ ደሞ ገለ፣ እወ፣ ወደ ክበካ ደሞ ገለ፣ ሓዝበል። ኣጆኻ ኣይትንክፈካ፣ ኣይትሰምዕ ጥራይ፣ ስቕ ኢልካ ብላዕ። ስቕ ኢልካ ብላዕ ጥራይ። ተዕገርግር ተርእዮ ግን መግቢ ተቋርጻ ከለኻ። ያ። ብልዕ ብልዕ ኣብል። ክናገር ተጀሚሩ ዳሕራይ የብልዓካን እዩ። ዋ። እወ፣ ቅልጥፍ ቅልጥፍ ኢልካ ብላዕ። ኢዳውካ እታ ግደፍነት ኣይብላዕ ቅድም። ብልዕ ብልዕ እንደ ብላታ ስኻ። ፈዘዝ ፈዘዝ ዝብል። ብላዕ ሚሊ። ብላዕ ኣይትንክፈካን እዩ፣ ቀልጥፍ ይሓርቕ ኣሎ ግን። ብልዕ ብልዕ ኣብል። ብልዕ ብልዕ ኣብል። ቀሪቡ እዩ ደሓን። ኣታ ግደፍ፣ ቀሪቡ እዩ፣ ከይትንክፎ። ኣንታ ብልዕ ብልዕ እንደብል ኣይገድፈካን እዩ። ኣይ ዝንቃዕር። ደቂሰ ነረስ ተረዲኽኒ ከመይ ገራትኒ ልበይ ትክ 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 ኢላትኒ። ኣነ ካብ ዝኸድኩ ጥራይ መስለኒ። ያ ጥራይ ሎማዓንቲ ሕድረኒ ኢለ በቃ እንከለኹ ደቂሰ። ሃይ ትኸይድ ምሽ ሃይ ከምዚ ብሸለካ ባም ትብልካ ምሽ ክሬዚ ማዳፋክ። ስለምንታይ ትጭነቕ ትፈልጥ ዶ ሸላ? ዋላ ሕጂ ከምዚ ክዛረበካ እንከለኹ ጽልእ ጽልእ ተብሎ ገለ ርእየካ እንድየ ዘለኹ። ስለምንታይ እስከ? ብዙሕ ስለ ትሓስብ እኮ እዩ። ብዙሕ ከኣ ሰብ ስለምንታይ ይሓስብ መሲልካ? ፕሮግራም ናይ ህይወት ተዘይብሉ። ኮፍ ኢልካ ትውዕል ተኾይንካ፣ ከምዚ ተዝገብር፣ ከምዚ ተዝገብር፣ ተዝገብር፣ ከምዚ ተዝገብር ትብል ተደኢካ፣ ዘይትገብሮ ካብ ስራሕ ንላዕሊ ሓሳብ እዩ ዘድክሞ ንወዲ ሰብ። ያ፣ ሕጂ ስኻ ንኣብነት፣ ቴንኪ ሽኮር፣ ትሪፕል ጋይስ። ሕጂ ንኣብነት ስኻ ዋላ 4 ሰዓት ሰሪሕካ ተትመጽእ፣ ዋላ ስፖርት ተትኸይድ። ክንደይ ድየ ዝሰርሕ ዘለኹ? ክንደይ ሰዓት ድየ ዝሰርሕ ዘለኹ? መዓልታዊ ዲኻ ትሰርሕ ኣብ ትዊተር? ታዲያ? ኣሸላ ኩሉ ግዜ እዚኣ እንድየ ዝርእየካ፣ እታ ማትካ ዝባዕለ። ወሪዱኒ፣ ወሪዱኒ፣ ኣታ እያ እዚኣ። ናይ ምሸት ምሸት ክትርእይኒ ወይ ከዓ ኣብታ ባር ከዓ ላይፍ ይኣቱ። እንዳሰራሕኩ። እቲ ቁርፅራፅ እዮም እንዳብዝሕዎ፣ እቲ ቁርፅራፅ ለይቲ ለይቲ ግዲ ኣቲ ኮይኖም፣ ትዕይ ከዓ ኣብኡ ከዓ ኣብቲ ባር ግብ ግብ የብል፣ ሻት ሻት ይሃርም። ትኸፍሎም ዲኻ ኸ? ዋዕ፣ እንግዲህ። ኦኬ። መግማግ። መግማግ ኣይትበሊ። ንኽዛረባ ስቓይ ቀሊል እዩ፣ ዘይሓልፍ የለን ሓላፋ እዩ። ንኽዛረባ ስቓይ ቀሊል እዩ፣ ዘይሓልፍ የለን ሓላፋ እዩ። ይኸውን ደኾን፣ ይኸውን ደኾን፣ ብርሃን ከሪኣ ንዓይነይ፣ ተምነ ስኢነ ነዛ ሃለዋተይ፣ ተምነ ስኢነ ነዛ ሃለዋተይ። ወጊሕለይ ሎሚ ከዛረብ ናይ ልበይ፣ ከዛረብ ናይ ልበይ። ወጊሕለይ ሎሚ ከዛረብ ናይ ልበይ፣ ከዛረብ ናይ ልበይ። ኩሉ ሓላፋይ ኢለ ጠሚተ፣ ስግር ጋሻ ውሕጅ ጠሚተ። ወዲ ኣስመራ፣ ወዲ ኣስመራ፣ ወዲ ኣስመራ። ኤፊ ዓባይ፣ ኣታ ከመይ ኣለኻ ኣታ? ኣለና፣ ኣለና፣ ኣለና። ከመይ? ኣደ ወላዲት፣ ኣታ ኣነስ ይዓኽ፣ ከመይ? ኣታ እንታይ ደኣ ህልም ኢልካ ኣደ ወላዲት? ኣታ ኣለና፣ ኣለና፣ ይዓኽ። ስራሕ እንድዩ ስኡልካ ደፋእፋእ። ኣንቲ ሸቁል ደኣ እሞ ከማን እንድሕር ዘይሸቀልካላ ደኣ እሞ እታ ዓለም ክትደፍኣኪ ዶ ልቑልቁል ኣፍኺ? ኣደይ ማርያም። ከመይ እሞ ናብራ ከመይ እኒኣኺ? ኣንታ ናብራ ኬፍ ይዓኽ። ኣታ ተስታውስ ዶ ቴምከ መጀመርያ ኣዳኺለሲ? እዋ። ዝኾነ ሽዒቱስ ኣይሓርፍኩን ነይረ፣ ትሪኒ ወዲ ሹቕ ኣይነበርኩን። ዳኽል ምስ በልኩስ፣ ዳዓርከይ ትፈልጦ እንዲኺ እቲ ፊሊ ትበሃል። እዋ። እሱ እንዲዩስ ኣብ መንደቕ ፋካ እንዳውፀ ረኺበ። ATM ሕምዚ ሕጂ ዘይሓከምናዮ ማለት እዩ። እሱ ከ እዋ። ኣስታዊስካኒ ኢኻ፣ ኣታ ከመይ ኣለኻ? እዋ፣ እዋ፣ እዋ። ስማዕ እንዶ ክነግረካ። እዋ። ዋ። እንታይ ኢና ንኸውን ዘለና? እንታይ ኢና ንኸውን ዘለና? ዋ። ፈጣሪ ክፈጥረና ተሎ፣ እስኻ እከለ፣ እስኻ እከለ፣ እስኻ ናብዚ፣ እስኻ ናብዚ ኢሉ ድዩ ፈጢርና? ዋ። ገርም። ስምኻ ካስማ የድሊ ድዩ? ኣታ ተካሲምካ እኮ ክስሞ፣ እቲ ሓደ ይጉዳእ፣ እቲ ሓደ ይጉዳእ። መን ዶ ዝተርፍ ኣሎ እዩ? ደድልየና ግንሲ ዋና ኣብዛ ዓለም ለወዲ ሰብ ዓለም ዘድልዮ ማለት እዩ። እዋ። ፍቕርን ሰላምን ጥራይ እዩ። ኣደይ ማርያም፣ ከምኡ እንድሕር ዘይትገብር ኮንካ ደኣ እሞ ካብ ፈጣሪ ወሪዱ ድዩ ከተዓርቐካ? ኣታ ገለ ግበር። ኣደይ ማርያም፣ ወዲ ሹቕ ይበሃል። ወዲ ሹቕ። ዝመሰጠኪ ወይ ርኢኽዮ ዘይትፈልጢ ነገር ኣብዚ ዝረኸብክዮ? እቲ ዝረኣኽዎ፣ እቲ ኣባ ጎቤ ናይ ኣባ ጎቤ ባሕሪ፣ ዋላ ብዛዕባኡ ዕላል ኣይነበረንን። እቲኣ ናይ ሓርማዝ ከኣ ናይ ኤሪትራዊ ምዃኑ ማለት እዩ። እታ ሳልሰይቲ ከኣ እዚኦም ሻርክሲ ብጣዕሚ እዮም ይበልዑ እዮም ሰብ ምሽ? ናህና ግን ኣይበልዑን እዮም። ሰላማውያን እዮም። እዎ፣ እዚኣ ብጣዕሚ እያ ደስ ኢላትኒ። ያ፣ ፍልይቲ ነገር ከኣ ማለት እዩ። ሰላማውያን እዮም። ዋላ እቶም ሻርክ ናህና ሰላማውያን እዮም። ሓደ ሓዊ ኣለና ኣብ ዓለም፣ እሱ ድማ ህዝቢ ትግራይ ጥራይ። መን እዩ እቲ እንኮ ሓውና መን እዩ? ህዝቢ ትግራይ። መን እዩ እቲ እንኮ ሓውና? ህዝቢ ትግራይ። መን እዩ እቲ እንኮ ሓውና? ህዝቢ ትግራይ። ኣለካ ኣለኹ። ብጣዕሚ ደስ ኢሉኒ። ከመይ ሕጂ ናይጀርያ ናይ ብሓቂ ካሪኻ ናይጀርያ ኢኹም? ላይክ እቲ ዓሌትኩም ኣመጻጽኣኹም? ናይጀርያ፣ ፒውር ናይጀርያ። እዚ ክትሓተሉ ትኽእል ኢኻ። ሕተተሉ፣ ዝተረፈካ ነገር ኣሎ ማለት እዩ። ነገር ኣለካ። ንዓኻ ሕተካ ኣለኹ። ንስኻ ንገረኒ። ናይጀርያ ከመይ ኢኹም? ናይጀርያ ኣብ ኤርትራ ልዕሊ 150 ገለን ዓመት ጌርና ኣለና ኣብ ኤርትራ ማለት እዩ። 50 ገለን ዓመት፣ 150 ዓመት። 150 ዓመት እዎ ከባቢ። ኦኬ። ብኸመይ መጽ-፣ መጀመርታ መምጽኢና ንሓጂ ክኸዱ ንስዑዲ ዓረብ ማለት እዩ። ኦኬ። ብሃይማኖታዊ ምኽንያት ኣብኡ መጺኦም፣ ኣብኡ እንዳበሉ ከዓ ክሳይ ኣቢሎም ናቶም ታሪኽ ደሓን ቀስ ኢለ ዋላ ካልእ መዓልቲ ክዕለካ እየ። ነዊሕ ታሪኽ ኣለዎም። እቲ ታሪኽ ዋላ ክዕለካ ሜቢ ሓዘካ ካሜራ ማለት እዩ። ስጋ እማ እንታይ ትብልዎ እስከ? ቅርጸይ። ስጋ ሕጂ ኸኣ ነጺፉ ገለ ምሽልካ፣ ስጋ ሕጂ ኣይነጸፈን ደሎ ክትፈልጦ ዘለካ ሓራይ፣ ስእልካ ሸርሞጥሞጥ ኣይትበል ሓራይ። ካልኣይ ነገር ከኣሲ እንታይ ናብኡ ዘጠምት ኣለካ? ናብኡ ጥር ኢሉስ እንታይ ገይሩ እስከ? ናበይ ጠሚቱ? ናብቲ ጥወይ ጠሚቱ። ናይ ብልቢ ጥር ኢሉስ ናብ ጥወይ ጠሚቱ። ዋ፣ እ? ጽናሕ እሞ ዋለ ድዩ ዝገዛ? ሰበር መረጃ ከኤርትራ። የኤርትራ ሚኒስትሪ ኦፍ ኢንፎርሜሽን የማነ ገብረ መስቀል ከግማሽ ሰዓት በፊት ባወጣው መግለጫ የአቢይና የአቢይ ተላላኪዎች፣ የአቢይ ውሻዎች፣ በይፋ የዓለም አቀፍ ሕግን በመርሳት፣ በመጣስ አሰብንና እዛ አካባቢ የሚገኘው የኤርትራ ባህርን እወስዳለሁ ብለው እየፎከሩ እንዳለ፣ እንደ የኤርትራ መንግስት ደግሞ ይሄን እንደሚስቅበት እና የድሮ አቋሙ እንዳልተቀየረ፣ ኢሳያስ አፈወርቅ እንዳለው የሰው አንፈልግም፣ የእኛን አንሰጥም፣ ናትና ኣይንህብን፣ ናይ ሰብ ከ ኣይንደልን የሚለውን መልእክት ደግሞታል ማለት ነው። ስለዚህ ካሁን በኋላ አብይ እና ያንተ ውሻዎች ማስጠንቀቂያ ተሰጥቷቸዋል። የዓለም አቀፍ ሕግን እጥሳለሁ ብለክ የምትመጣ ከሆነ ና። ሌላ ምንም የምናወራው ነገር የለም፣ የምንለው ነገር የለም። ኩሉ ሰብ በቃ ሱቕ ይብል፣ ኩሉ ሰብ ሱቕ እንድሕር ኢሉስ ንየሕዋትና መን እዩ ድምፂ ክኸውን? ነቶም ዝተዓመቱ የሕዋትና፣ ነቶም ዝተኣሰሩ፣ ዝሞቱ ኣብ ባሕሪ፣ ነቲ ውፁዕ ህዝብናስ መን እዩ ድምፂ ዝኾነሉ? ሱቕ እንድሕር ኢልና ኩላትና፣ ንስኻ ሱቕ ኢልካ፣ ከሊል ሱቕ ኢሉ፣ ኣነ ሱቕ ኢለ፣ መን እዩ ክዛረብ? ሕጂ ግድን ንዓናሲ ከም ውፁዕ ህዝቢ ዝዛረበልና ሰብ ድምፂና ነብፅሕ ንብል ኣለና። ዋላ ብሓይሊ ብኢድና ክንገብር እንተዘይክኢልና፣ ብመልሓስና በቲ ንኽእሎሲ ንህዝብና ድምፂ ንኽእለሉ ንብል ኣለና። ሕጂ ንስኻ መሰልካ ክትደግፍ፣ ኣነ መሰለይ ክቃወም፣ ግንሲ ስለምንታይ ትደግፍ ኣለኻ ኢለ ክሓተካ መሰለይ እዩ። ንስኻ ስለምንታይ ትቃወም ኣለኻ ኢልካ ክትሓተኒ እውን መሰልካ እዩ። ሕጂ ኩሉ ግዜሲ ዕላማ ክህልወካ ኣለዎ። ትደግፍ እንተኾይንካስ ስለምንታይ ትደግፍ ክትፈልጥ ክትክእል ኣለካ። ኣነ ሕጂ ስለምንታይ ትቃወም ኣለኻ እንድሕር ኢልካኒ፣ ይፈልጥ እየ ንዓይ ስለምንታይ ይቃወም ኣለኹ። ይፈልጥ እየ ጉድለታተይ። ሕጂ ጀዲዳ ሓወይ ንኩሉ ሰብ ሱቕ በል ክትብሎ ኣይትኽእልን ኢኻ። ምኽንያቱ ዋላ ሱቕ ክትብል እንተደሊኻስ ሕልናኻ ሱቕ ኣይተብለካን እዩ። Look at how this woman give birth successfully. Mothers are really trying. Please, let's congratulate her. So many people are looking for this opportunity to deliver successfully, but not. But let's thank God she delivered successfully. And those of you that is looking for successfully deliverance, please like this video and share and put to your favorite as you watch. May God make you deliver successfully in the name of ንሎማዓንቲ ነበረኒ ምድላው በዚ ዛዚመ ኣለኹ። ተተመቸኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።